ኣብቲ ኩነታት። ብሚልዮን በረኸት፣ ምዕራፍ 7። ግዜ ከየጥፋእኹ ንዜነብ ቀሪበያ። መሊሰ ዝገደደ ፈትየ ኣብለክን። ምስ ተመርዓና እውን እቲ ፍቕሪ መመሊሱ እዩ ዝዓቢ ዘሎ። ሓደ መሊሱ ዘጣምረና ሃብቲ እውን ኣጥሪናልክን። ውላድ። ዘይነብ እኳ ንዓይ ዝመስል ወዲ ክኾነላ ከም ትደልያ ትነግረኒ ነይራ። ኣነ ኸኣ በንጻሩ። ኣኸረቱ ኣነ ረቲዐ። በኹሪ ውላድና ንዘይነብ ትመስል ጓል እያ። ክልተ ዘይነብ ኮይነናለይ ማለት እዩ። እናበለ ሓሰን ኣብ ገጹ ፍሽኽታ ኣርኣየ። ኣዒንቱ ግና ኣርሒቐን እተጓዕዛ መሰላ። እዋይ፣ ንዓኻ ዝመስል ወዲ እባ ተወሊዱ እንተዝነብር፣ ሕጂ ሰበይትኻ ንዑ እናረኣየት ንዓኻ ዝረኸበት ኮይኑ ምተሰምዓ ነይሩ። በለት ዛይድ ብናይ ሓዘን ስምዒት። መን እሞ ዝመጽእ ኢሉ ሓሲብዎ? ወይ ኣነ ሰላም ተገይሮም ደኣ ሓሰን ኣይኮነን ሓሰናት ክትረክብ እያ። ሄርሜላ ብሓሳብ ናብታ ትዝንተው ዝነበረት ቤት በጽሐት። እተን ክልተ ፍቱዋቱ እናተራእያኣ፣ "ጓልካ ኸ መን እዩ ስማ?" ኢላ ሓተተቶ። "ሓቢብተይ ደኣ ኣሚራ እዩ ሽማ። ተትሪኣኣ ምፈተኽንኣ ነይርክን። ጠባያ ኸኣ ናይ ብሓቂ እዩ ጥዑም። ኣፍ ከተውጽእ ከላ እኳ ጸሊላትና እያ ነይራ። መግቢ እናኣበየት ደኣ ተሸግረና ኮይና እምበር።" ከመይ ናፊቑ ከም ዝነበረ ክትቀርጽ ከኣለት። ነዚ ስምዒቱ ዓቢጡ ኣብዚ ወተሃደራዊ ህይወት ሕጉስ ብዝመስል መንፈስ የሕልፎ ምህላዉ ኣድነቐቶ። ምስጢር ክእለቱ ጠፍኣ። ቀንኣትሉ። ሩባ ወሪዳ ክትሓጽብ ውዒላ ናብ ቦታኣ ክትምለስ፣ ማኪና መራሕ ብርጌድ ኣብ ኣፈፌቶም ደው ኢላ ረኣየት። ዘይልሙድ ተርእዮ ኮይንዋ፣ ገለ ሓበሬታ ካብ ዛይድ እንተረኸበት ኢላ ሓተተታ። "እቲ መራሕ ብርጌድ መጺኡ፣ ብዛዕባኺ ንሓሰን ይዛረቡ ኣሎ።" በለታ ዛይድ ዘይልሙድ ቃና እናስምዐት። ሄርሜላ ገሪምዋ፣ "ብዛዕባይ ደኣ እንታይ ይበሃል ኣሎ? ኣብቲ ምግብናና ኮይነ እንድየ ሰሚዐዮም?" ኢላ ዛይድ ግልጽ ግልጽ በለት። "ሽምኪ ምስ ተላዕለ ጽን ክብል ጀሚረ።" ሄርሜላ ቃል ከየውጽአት ብዒንታ ተጸበየታ። "ንዕናይ እሞ ናብቲ ጽላል?" ኢላ ዛይድ ካብ ዓይንን እዝንን ክውል ናብ ዝብላሉ ቦታ ኣበለታ። "እቲ መራሕ ብርጌድ ንስኺ ናብቲ እንዳ ብርጌድ ክትሰሓቢ ይደልዩ። ሓሰን ከኣ በየናይ ሞያ ክስሕበኪ ከም ዝደለየ ሓቲትዎ። ብዛዕባ ኣብ ኣስመራ ዝነበረኪ ስራሕ ከም ዝፈልጥ ምስ ነገሮ ድማ፣ ሓሰን ስለምንታይ ኦርኒካ ተራእዩ ብምምሕዳር ዘይትሰሓብ ምስ በሎ እዮም ክጓሃሩ ጀሚሮም።" ኢላ ኣፍጢጣ ጠመተታ። ሄርሜላ ትዛረቦ ጠፊእዋ ስቕ በለት። "ዋይ፣ እዚ ሓሰንሲ ናብ እንዳ ብርጌድ ተሳሒብኪ ኢሉ ክንዲ ዝድግፈክስ፣ ኣብዚኣ እሞ እንታይ ኣላያ?" ድምጺ መኪና ሰምዓ። ብድድ ኢለን እውን እታ ላንድ ክሩዘር ክትከይድ ረኣያኣ። ኣቲ ዝሓሰንሲ ክሓርቕ ከሎ እባ ኣይከኣልን እዩ። ንመራሕ ብርጌድ ገይሩ ክዛረቦ ዝጸንሐ ተትሰምዒ?" ሄርሜላ ኣብ ሓሳብ ኣተወት። ጠንቂ እዚ ምንህሃር እዚ ንሳ ምዃና ተፈለጣ። ምስ ብማዕረግ ዝበልጾ ሓለቕኡ ክሳዕ ዝነሃሃር ናይ ዝገበረቶ ድማ ሕማቕ ተሰምዓ። እቲ እተኽብሮ መራሕ ብርጌድ ብሰንካ ከምዚ ተደፊሩ ኢላ እውን ተሰከፈት። ብዝኾነ ሓሰን ካብ ናታ ሓልዮት ተበጊሱ ነቲ ውሳኔ ከም ዝወሰዶ ገመተት። "መን ዝሰዓረ ኮይኑ እሞ ስምዓኪ?" "እንድዒ ጓለይ፣ እቲ መራሕ ብርጌድ እኳ ብዙሕ እዩ ዝፍክር ነይሩ። ሓሰን ግና ዝግድሶ ኣይመስልን።" ጅግና ምስ ካልእ ጅግና ክገጥም ተራእያ። ኣይጸዓደን ዝብል ኒሖም መመሊሱ ክጓሃር ቀረጸት። መኖም ኮን ይለዝብ ይኸውን ንዝብል ሕቶኣ ግና ብዘይፈለጠቶ ምኽንያት ናታ ጅግና ሓሰን ኮይኑ ተሰምዓ። ናብቲ እንዳ ብርጌድ ምኻድ ከም ጽቡቕ ዕድል እኳ እንተረኣየቶ፣ ሓሰን ካብ ዘይፈተወላ ግና ካልእ ዝጸበቐ ስለ እተመነየላ ምዃኑ ገመተት። ሰባት ከም ዘዕልሉሉ ሓሰን ብሕልንኡ ዝግዛእ ደፋር ተጋዳላይ እዩ። ቅኑዕ ኣይኮነን ንዝበሎ ተገቲሩ እዩ ዝኹንን። በዚ እውን ብዙሕ ግዜ እዩ ምስ ሓለፍቱ ዝበኣስ። ኣንጻር ሕልናይ እንተተገዚአ እሞ ተጋዳላይ ኣይኮንኩን ክብል ብሽመት ድሕሪት ከም ዝተረፈ ይንገረሉ። ከምቲ ግቡእ እንተዝኸውን ይብሉ ገለ ብዛዕባኡ ዝፈልጡ፣ ሓሰን ኣብዚ ግዜ እዚ ሌፍተናል ኮሎኔል ኮይኑ ቦጦሎኒ ምመርሐ። መዓልታት ይግስግሱ። ናብ ጽቡቖም ድዮም ናብ መኽፍኦም ግና ሓደ እኳ ኣይፈልጥን። ኲናት ዝህሉ ይመስል፣ ዘይህሉ እውን ይመስል። ጋዜጠኛታት እዘን ክልተ ድኻታት ሃገራት ነንመራሕቶም ቃለ መጠይቕ የካይዱ። እቶም ካብ ድኽነት ርሒቖም ኣብ ቤተ መንግስቲ ዝቕመጡ መራሕቲ ድማ ዘዝመሰሎምን ዘዝደለይዎን ይዛረቡ። ሄርሜላ ዝያዳ ነቲ ናይ ሃገራ እያ ጽን ትብል። ኣብ ኤርትራ መራሒ ክበሃል እንከሎ መለኮታዊ ሓይሊ ከም ዘለዎ ዝቑጸር ይመስል፣ ብዛዕባ ኩሉ እዩ ዝሕተት። ጋዜጠኛታት ልክዕ ከም ንጉግል ኩሉ ሕቶታት የቕርብሉ። ንሱ ድማ ከም ፈላጢ ኩሉ ብምትእምማን ንብምሉኡ ይምልሰሎም። በቲ መራሒ ኤርትራ ዝህቦ መልስታት ንሳን ደቂ ሃገራን ናይ ተስፋ መሳልሎም ኔው ነቸው ይብል። ወያነ ክዋግኡ ኣይኮኑን፣ ንመናውራ እዮም እዚ ኩሉ ዝገብሩ ዘለዉ ክብሎም ይጸንሕ። ጸኒሑ ድማ ዝዋግኡ እንተኾይኖም ኣበይ ደኣ ኣለዉ ዝመጹ ደንጉዮም ክብል ጀመረ። እቲ ሰብ ድማ ዘዝሰምዖ ይደግም። ብድሕሪኡ ወያነ ክዋግኡ እዮም፣ ኣጽዋርን ሰብን ኣኪቦም ኣለዉ፣ እዚ ግና ናብ ዘብጽሖም የብሉን ዝብል ዘየደዓዕስ ናይ ምድዕዓስ ዘረባ ከስምዕ መረጸ። እዚ ናይ መወዳእታ ዘረብኡ እናዓብለለ ክመጽእ ምስ ጀመረ፣ ዝትክኦ ካልእ ወረ ኣይረኸበን። ልክዕ ከም ሕርሲ፣ እታ ነዊሕ ትጽቢት እተገብረላ መዓልቲ ኣብ 9 ወርሓ መጸት። ሓያል ድምጺ ዘለዎ ከበድቲ ብረት ኣብ ከባቢኦም እንክዓልብ፣ መሬት ፍሒሩ ደሮና የለዓዕል፣ ኣኻውሕ ይፈናጭል። ንመዕቆቢ ኢሎም ናብ ዝሰርሕዎ ናይ ትሕተ መሬት ገዛውቲ ክጎዩ ነበሮም። እቲ መዕቆቢ ከቢድ ብረት በየናይ ሸነኽ ከም ዝሃርም ተገምጊሙ እተሃንደሰ እዩ ነይሩ። ቦምባታት ከቢድ ብረት ብኽፍኣት ኣፍራይኦም ምስ ወደቑ ዝፈናጨሉ ኮይኖም እዮም ተሰሪሖም። ስለዚ ኣብዚ ኣንደር ዝበሃል መኸወሊ ኣቲኻ ካብ እስኩጆ ዝበሃል ፍንጫላት ተምልጥ። ሄርሜላ ኣብቲ ትሕቲ መሬት ኣትያ ነቲ መራሕቲ ኲናት ወያነ ንሻዕብያ ሓደው ኣብ ጉድጓዶም ክንቀብሮም ኢና ወይ ድማ ካብ ጉድጓዶም ኣውፂእና ክንቀትሎም ኢና ኢሎም ዝፈከርዎ ዘከረት። እቲ ዝዘንብ ዝነበረ ኩሉ ሓፃዊን ኣብ ልዕሊ ሰብ እንተዝወደቕሲ እንታይ ዓይነት ቅስበት መስዓበ እናበለት ብሕልና ኣስካሕክሐት። ሓሰን ካብ ኣንደር ንተቐልቀሉ ከኣትዉ እናገነሐ ንርእሱ ግና ወፂኡ ኒው ንጅው ይብል። እቲ ኲናት ክካየድ ምዃኑ ፈሊጥዎ ዝጸንሐ ጉዳይ እዩ። ትማሊ ጽባሕ ኲናት ክህሉ እዩ ክብለ እንከሎ ሓስየክን እየ ኢሉ ክስሕቕ ተጸቢያቶ ነይራ። ብድሕሪኡ እውን ድቃስ ንኸየብዝሓ ኢሉ ዝበለን ገይረን ክወስዶ እየን ተሰማሚዐን። ዝናብ ከበድቲ ቦምባታት ዓመታት ኮይኑ ንተሰምዐ ግዜ ቀጸለ። እቲ ድምፂ በይኑ እኳ ዝሃርም ክሳብ ዝመስላ ብርቱዕ ነበረ። ኣብ ከባቢኦም ዝነበሩ ዝነቐጹ ቁጽልትን ሳዕርን ይነዱ። እቲ ኣየር ብደሮናን ትክን ተበኪሉ እዩ። እዚ ጭንቀት ዘስዕብ ራዕዲ እዚ ከየቋረጸ ግድዩ ክቕጽል ኢላ ኣብ ዝጠርጠረትሉ እዋን ካብ ብጾታ ድምፅታት ሰምዐት። ብዙሓት እውን ካብቲ ርእሶም ቀቢሮምሉ ዝነበሩ ኣንደራት ክቕልቀሉ ረኣየት። እቲ ኸበድቲ ብረት ንድሕሪት ገጹ እናረሓቐ ከም ዝኸደ ካብቲ ድምፂ ተረድአት። ሕጂ ኢድ ብኢድ ኲናት ክጅመር ማለት እዩ። ቦምባታት ጸላኢ ነቲ ድሕሪት ዘሎ ሎጂስቲክስን ካብ ድሕሪት ክመጽእ ዝኽእል ተደራቢ ሰራዊትን ክቖርጹ ይዘንቡ። ኣብ ከባቢኣ ድማ ድምፂ ጠያይትን ዋዕዋዕታን ተተክአ። ብጾታ በለን በለን መጺአን እናተባሃሉ ክትኩሱ እንከለዉ ምስቲ ካብቲ ዝጸንሐ ዝፈኾሰ ድምፂ ጠያይቲ ተሓዋዊሱ ናይ ጸወታ ኮይኑ ተሰምዓ። ረኣየን እንዶታ ተሃጂመን በዚ ቓልዑ ይመጻ። ወዲ ፋኑስ ኣኸይፍካኒ በል ነዚኣተን ከኣርአ። ኣታ ቦምባታት ወዲእኩም ዲኹም? ጥይት ዝኣኽለን ኣይመስላን እየን። ሞርታር ከ እንታይ ይገብሩ ኣለዉ? ሄርሜላ ተቐልቂላ ክትርኢ ተደናደነት። ህንጥዩነታ ግና ንፍርሃ ስዒሩ ከሰኩም ኣይከኣለን። እታ ካብኣን ላዕሊ ፈሪሃ ዝነበረት ዛይድ እውን ንገለ ድፍረት ሓጋዚት ኣይነበረትን። እቲ ምልውዋጥ ጠያይቲ ቀጸለ። ንሰዓታት እቲ ድምፂ እናተደጋገመ ብዝኸደ ኣእዛና ለመድዎ። ድምፅታት ጥራይ ኢላ እውን ክትኣምን ተደናደነት። እምበር ሓንቲ ጥይት ሓንቲ ትንፋስ ትሕልፍ እንተትነብር እዚ ኩሉ ዓረራት ንኹላትና ጽኒቱና መሃለወ ኢላ ኣመነት። ወይ ድማ ከምኡ ክትኣምን መረጸት። እዚ እንተኾነ እውን ድፍረት ክሰውዓላ ኣይከኣለን። ክሳዕ መዓስ ድዩ እዚ ተኹሲ ክቕጽል? ሓተተታ ንዛይድ። ተረፍ ዓቕሊ ጽበታ። ዛይድ መጸናኒዒት ኣይነበረትን። ንዘለኣለም እዩ ክቕጽል ሄርሜላ ሓፍተይ ደኣ በለታ። ፀሓይ እናንቆልቆለት እቲ ኲናት ድማ እናዘሓለ መጸ። ከቋርጽ እንከሎ ወተሃደራት ወያነ ኣብቲ ከባቢ ብህይወት ኣይነበሩን፣ ኣይሰለጦምን። ከም እተመልሱ ምስ ተፈልጠ ዝገደደ ወፂኣ ምርኣይ ኣፍርሃ። መን ተወጊኡ መን ተሰዊኡ ከይትርኢ ከይትሰምዕ ባህገት። ኣካልቲ ኩነታት እንተዘይትኸውን መረጸት። በሪራ ናብ ካልእ ዓለም እንተትኸይድ ሓለመት። ካብ ድቃስን ሕልምን ርሒቓ ከም ዘላ ግና ኣይሰሓተቶን። ዛይድ እዋይ ከይሞትና ትሕቲ መሬት ሰፊርና እናበለት ዓቕላ ምስ ኣጽበበት ግና ካብቲ ኣንደር ዝብልዎ መዕቆቢኣ ወጺኣ። ልክዕ ውጽእ ክብላ እንከለዋ ገለ እተሃሰዩ ውግኣት ስለ ዝረኣየት ሄርሜላ ውጫጫኣ ደርኩሓቶ። ዛይድ እውን ምስኣ። ብዝረኣየቶ ደም ልባ ሰልሃዊ ኢልዋ። ኣብ ጥቕአን ዝነበሩ ገኒሖም ናብ ዝኽወላሉ ረሓቕወን። ልቢ ሄርሜላ ንሰዓታት ዝኸውን ምጽጋን ኣበየት። ጸኒሓ እውን ካልእ ሻቕሎት ወሰኸትሉ። "ሓሰን ኣበይ ኣሎ?" ኢላ ተጨነቐት። ገለ ደቂ ሓይላ ክሓልፉ እንተረኣየቶም ጎያ ትርክቦም፣ ሰላም ትብሎም፣ ንገሊኦም እውን ትስዕሞም። እዞም ብርቂ ዝኾኑ ብጾታ ብህይወት ስለ ዝተረፉላ ከም ብሓድሽ ተድንቖም። ሓደ ካብዚኦም እንተጎዲሉ ደጊማ ከቶ ከም ዘይትረኽቦ እናስተንተነት፣ ዘለኣለማዊ ምፍልላይ ዝብልዎ ሓያል ምዃኑ ዘከረት። ንዝሞቱ ስባ ሓጺር ኲናት ዝበሃል የለን። ንሳ እያ ዘለኣለሞም እናበለት ድማ ብፍርሂ ንዝወጸ ዘረባ ዛይድ ዝያዳ ሚዛን ሃበቶ። ፍርሂ ሄርሜላ ሰብሐ። "ሓሰን ኣበይ ኣሎ?" "ሓሰን ዶ ርኢኹም?" ኢላ ክትሓትት ኣይደፈረትን። ብዒንታ ግና ተማዕዱ። ምስ ምጽልማቱን ምስቲ ትጽቢታን ዝበዝሑ ሰባት ሓሰን ኮይኖም እናተረኣይዋ ተሸገረት። ድምጹ ክትሰምዕን ተዘዝታ ክስምዓን ሓደ ኾነ። "እውይ ሓሰን!" ኢላ ጎያ ተጠምጠመቶ። ብሓጎስ ክትበኪ እውን ቁሩብ ተረፋ። ዘዝሓለፈ ይጥዕም እዩ ዝበሃል። ኲናት ግና ጥዑም ገዲፉ ስለ ዘይሓልፍ፣ ምስ ሓለፈ እውን ብጽቡቕ ኣይዝከርን። እንተኾነ፣ ስለ ዝሓለፈ ጥራይ ከም ጥዑም ክውሰድ ቁሩብ ተረፎ። ካብ ሓይሊ ሄርሜላ ኣርባዕተ መንእሰያት ህይወቶም ስኢኖም፣ 12 ድማ ቆሲሎም። ኣብ ከባቢ ድፋዕታ ቦጦሎኒ ኣስታት 100 ሬሳ ወተሃደራት ኢትዮጵያ ተቖጽረ። ሄርሜላ ራዕዳ እተጋነነ ብምንባሩ ክትሓንኽ ግድን ኮና። በዓል ወዲ ኸረን እውን ምስ ረኸብዋ ብዛዕባ ውጫጫኣ ከም ዝሰምዑ ኣቃላላ ሰንዮም ገለጹላ። ዝቋየቑወን ምስ በዝሑ፣ ፍርሂ ዝበሃል ስምዒት ኣብዚ ቦታ እዚ ቅድሜኻ ሞይቱ ክቕበር ዘለዎ ምዃኑ ጎልሓላ። ካብዚ ኣዋሪድዋ ዘሎ ፍርሂ ክትገላገል እውን ሓለነት። ካብኡ ብዘይሰንፍ ድማ ቅያ ሰሪሐን ተባሂለን ዝድነቓ ደቂ ኣንስትዮ ብዝረኣየት ቅንኣ ዓረገ። ካብኣተን ሓሚቐ ዝብል ኒሓ ዛንታታተን ብእተደጋገመ ቁጽሪ ደመቐ። ከምቲ ግቡእ ሄርሜላ ምስ ሓሰን እናተዘዋወረት ንተወግኡን እተሰውኡን ክትምዝግብ እዩ ዝነበራ። ነዚ ረሲዓቶ እያ። ስርሓ ተሓቢእካ ምፍራሕ ጥራይ እዩ መሲልዋ። ነዚ እውን ኣማሪራቶ ዝነበረት። እንተኾነ ሓሰን ነቲ ኩሉ ዕማም በይኑ ሸፊንዎ። ብዛዕባኡ እውን ስለ ዘይተዛረባ፣ ኩሉ ኩሉ ስክፍታ ተጻዕና። ወዮ ዘየስግእ ግንባር ተባሂሉ ዝሕሰብ ዝነበረ ከባቢ ጾሮና፣ ብዝሒ ሰራዊት ዝዋፈረሉ ዓውዲ ኲናት ምቕያሩ ኣደንጸዋ። በዚ ደኣ ፍሉጥ እዩ ደብዶ ይበሃል ኣይነበረን። ንነብሳ ሓተተት ሄርሜላ። ካልእ መጠነ ሰፊሕ መጥቃዕቲ በዚ ግንባር እዚ ክግበር ምዃኑ እውን ጽንጽንታ ስለ ዝነበረ፣ ስለምንታይ ከምኡ ኮይኑ ንሓሰን ሓተተቶ። ሓሰን ብሕቶኣ እተገረመ መሰለ። መሬቶም ከምልሱ ኢሎም ዝዋግኡ ዘለዉ ድዩ መሲሉኪ? ተመሊሱ ሓተታ። እዋ፣ እንታይ ደኣ? ነቲ ብሓይሊ ተታሒዝና ዝብልዎ ብሓይሊ ክመልስዎ ምዃኖም እዮም ፈኪሮም ነይሮም። ቅድሚ ምምላሱ ሕዙም ፍሽኽታ ለገሰላ። ዋላ በዚ ዝሓለፈ ኩነታት ከ እንተሪኢኽዮ፣ ኣስመራ ምድብዳቦም፣ ሰላማውያን ኤርትራውያን ነበርቲ ኢትዮጵያ ምስጓጎምን ምእሳሮምን፣ ካብ ባድመ ወጻኢ ኣብ ኩሉ ዶባት ግንባራት ምኽፋቶም፣ እዚ ኩሉ እንተሪኢኻዮ፣ ንዓና ኣዳኺሞም ድላዮም ክገብሩ ስለ ዝደለዩ እዮም። እዛ ግንባር እዚኣ ኸኣ እታ ናብ ኣስመራ ዝሓጸረት፣ ውሕጅ ኮይኖም መጺኦም ጸራሪጎምና ክኣትዉ እዩ ዕላምኦም። ትማሊ ንኣብነት ብሬድዮ ይዛረቡ ነይሮም ብዛዕባ እዚ ኣብዚ ዘካየድዎ ኲናት። ዓወት ተጎናጺፍና ኢሎም ኣውርዮም። ንቁጽሪ ስዉኣትና ኣባዚሖም፣ ነቲ ናቶም ግና ከም ወላ ሓንቲ ከይቆጸሩ እዮም ኣቕሪቦም። ንፕሮፓጋንዳ ክኸውን ይኽእል፣ ወይ ድማ ነቶም ዝጠፍእዎም ሰራዊት ኣብ ግምት ከየእተዉ ናይቲ ዝለከምዎ ጥራይ ይሓስቡ ኣለዉ ማለት እዩ። ከምኡ ክብላ ከሎ፣ ኣብቲ ግዜ እቲ ብህይወት ንዝነበረ ኦሳማ ቢን ላደን ዘከረት። ንነብስኻ እናጥፋእካ ንኻልኦት ምሽባር ዝዓይነቱ ኣካይዳ እዩ ዝኽተል ዝነበረ። ሰላም ዝፈቱ ህዝቢ ድማ ኩሉ ክገብረሉ ከም ዘለዎ ይኣምን። ነዞም መራሕቲ ኢትዮጵያ እውን ከምኡ ጌራ ክትሪኦም ተደናደነት። እታ ንሳቶም ዝደልይዋ ክሳብ ትፍጸም፣ ካብ ክልቲኡ ወገን ዝሞተ ይሙት ዝግድሶም ኣይመስሉን። እናሓንሳእ መንግስቲ ኢትዮጵያ እውን ብዛዕባኣ ዝግደስ ይመስላ ነይሩ። ንኢትዮጵያውያን መሓዙታ እናዘከረት፣ እቲ ዝምድና ገና ከም ዘሎ ይረኣያ። ምትሕልላይ ዝበሃል ስምዒት ናብ መንፈሳ ይመጽእ። ዓው ኢሉ ከይስማዕ ግና ድምጺ መዳፍዕ ይሓብጦ። ከም ስትራቴጂ እዛ ተጠቕሙላ ሜላ ጥራይ እያ ከተዕውቶም ትኽእል። ሰብ ግና ተህልቕ እያ። ሰብ ጎደቦና ዝግድሶም ኣይመስሉን። ክደጋግምዋ እዮም ኢለ እየ ዝግምት። ብዝሒ ህዝቢ ኣለና በሃልቲ ስለ ዝኾኑ፣ ብሸርፊ ንሕና ንኸብር ገይሮም እዮም ዝወስድዎ። ግደ ሓቂ ተኾይኑ ኸኣ፣ ጥፍኣት ሰብ ዛይራ ንዓና እዩ ዘሕመና። ብሓጺሩ ግና ድሌቶም ሕጋዊ ዶባቶም ዋላ ካልእ ኣይኮነን። እታ ሕጊ ትበሃል ኣይደልይዋን እዮም። ንዓና እዮም ደልዮም። ኢልዋ ስቕ በለ። ሕርቃን ከም ዝዓጸዎ ተረድኣ። ንሳ እውን ክትናደድ ጀሚራ ነበረት። እቶም እናተሃንደዱ ይመጹ ዝነበሩ ወተሃደራት ብጾታ እንተዘይክልክልዎም ነይሮም፣ ኣብቲ ተሓቢኣትሉ ዝነበረት ቦታ መጺኦም ክሕዝዋ ተራእያ። ብድሕሪኡ መጻወቲቶም ክትከውን ማለት እዩ። ነዚ እውን ከም ጅግንነት እዮም ክርእይዎ። ኣእውያ ዝረድኣ ዘይብላ ህይወታ ክበላሾ ተሳእላ። እቲ ዘፍርህ ምእንቲ ከይገጥማ ክትተብዕ ከም ዘለዋ ምስ ነብሳ ቃል ኣተወት።